مستيات بيتنا. Here it is. So first of all, I'd like to thank my friend Field Marshal Burhanu Jula. Here it is. ኣብ መበል 9 ዓመት ዝኽሪ ምምስራት ሓይሊ ኣየር ኢትዮጵያ ኣሜሪካ ብምክትል ናይ ወፃኢ ጉዳይ ሚኒስተራን ናይ ኣፍሪቃ እዚ ኣዛዚ ጀነራላን ኣቢላ ተሳቲፋ። እዚ ኣጋጣሚ ንብዙሓት ዘገረመን ንገለ ኣብ ከባቢ ኢትዮጵያ ዘለዋ ሃገራት ኣሉታዊ መልእኽቲ ዘመሓላለፈን ነይሩ። ኣብዚ ናይ ዝኽሪ ዕለት ኣብይ ኣሕመድ ስም ከይጠቐሰ ኣብ ልዕሊ ኤርትራ ተሪር መጠንቀቕታ ከም ዘሕለፈን ንኢሳያስ እውን ግብረ መልሲ ከም ዝሃበን ብሰፊሑ ክፅብፀብ ቀኒሎ። ሕቡራት ኢማራት ዓረብ ኣብ ጎኒ ኢትዮጵያ ከም ዘላ ምስጢር ዘይኮነ ፀሓይ ዝሃረሞ ሓቂ ከም ዝኾነ ኸኣ ኣብዚ ናይ መበል 9 ዓመት ዝኽሪ ምምስራት ሓይሊ ኣየር ኢትዮጵያ ተገሊጹሎ። ነፈርቲ ኩናት ኢማራት ዓረብ ኣብ ጎኒ ሓይሊ ኣየር ኢትዮጵያ ብምዃን ኣብ ሰማያት ከተማ ቢሾፍቱ ክበራ ክኢለን ኣለዋ። ኢትዮጵያ በቲ ዘቕረበቶ ናይ ነፈርቲ ኩናት ምርኢት ኣቢላ ኣብ ሰማያት ጸብለልታ ሒዛ ከም ዘላ ትገልጽ። ምክትል ሚኒስተር ወፃኢ ጉዳያት ኣሜሪካ ኣብቲ ኣጋጣሚ ንመርሓ ኣሜሪካ ትራምፕን ንጸሓፊ ወፃኢ ጉዳያት ኣሜሪካ ማርክ ሩቢዮን ወኪሉ ኣብቲ ስነ ስርዓት ከም ዝተረኽበ ኣብ ዘስምዖ መደረ ሓቢሩ። ቀፂሉ እውን ሓይሊ ኣየር ኢትዮጵያ ካብዚ ዘለዎ ንኽዓቢ ኣሜሪካ ብወተሃደራውን ፖለቲካውን መዳያት ምስ ኢትዮጵያ ክትተሓባበር ከም ዝኾነት ገሊጹ። ንሱ ኢትዮጵያ ኣብዚ ዞባ ተጽዕኖ ክሕድር ዝኽእል ሓያል ናይ ሓይሊ ኣየር ሓይሊ ከም ዘለዋ ድሕሪ ምግላጹ ኣሜሪካን ኢትዮጵያን ካብ ብተናጸል ንሓድሕደን እናተሓባበራ ክሰርሓ ከም ዝኾነ ሓቢሮም። ናይ ኣሜሪካ ናይ ኣፍሪቃ እዚ ኣዛዚ ዝኾነ ጀነራል ዳግቪን ኣንደርሰን ብወገኑ ንጉስ ሃይለ ስላሴ ቅድሚ 9 ዓመታት ሃገሩ ሓይሊ ኣየር የድልያ ከም ዘሎ ምስ ተገንዘበ ናብ ኣሜሪካ ብምድዋል እዩ ምስ ኮነሬል ጆን ሮቢንሶን ብስልኪ ብምዝርራብ ሓገዝ ሓቲቱ ኢሉ። ጀነራል ዳግቪን ሃገሩ ምስ ኢትዮጵያ ብምትሕብባር ኣንጻርቶም ኣብቲ ከባቢ ዝንቀሳቐሱ ከም ኣልሸባብን ኣይሲስን ዝተባህሉ ሓይልታት ከምኡውን ኣንጻር ኪኖ ባሕሪ ኣብ የመን ዘለዉ ጉጅለ ሑቲ ክትቃለስ ምዃና ሓቢሮም። ኣዛዚ ሓይሊ ኣየር ኢትዮጵያ ሌተናል ጀነራል ይልማ መርዳሳ ሓይሊ ኣየር ኢትዮጵያ ካብ ዝምስረት ኣብ ታሪኹ ብዙሕ ሓርጎፅጎፅ ከም ዘሕለፈ ድሕሪ ምግላጹ ኣብዚ እዋን ከም ቀደም ምስ ጸላእትና ድፍዓት ኩዒትና ታንክታት ኣጋዲምና ኣይኮንናን ክንቃለስ እንታይ ደኣ እቲ ኩናት ናይ ቴክኖሎጂ ኩናት እዩ ክኸውን ኢልና ኢና ንሓስብ ኢሉ። ቀፂሉ ሓይሊ ኣየር ኢትዮጵያ ሓያል ንምግባሩ 3 መዋቕራት ኢና ኣቐሚጥና። ቀዳማይ ሓይሊ ሰብ ምድላብ፣ ካልኣይ ንዓጥቆም ዕጥቅታት ምስ ዘመን ዝኸዱ ክኾኑ፣ ሳልሳይ ከዓ መንግስቲ ምስ ባጀት ኢትዮጵያ ኣዛሚዱ ኣብ ልዕሊ ሓይሊ ኣየር መሰረተ ልምዓት ክካይድ ከም መዕለብን መንፈርን ነፈርቲ ክሃንጽ፣ ነፈርቲ ኩናት ዝጽገናሉ ትካላት ከስፍሕን ካልእን ኣለዎ ኢልና ኣለና ክብል ንኩናት ድልው ዝኾነ ሓይሊ ኣየር ኣብ ምህናጽ ከም ዘለዎ ገሊጹ። ኢትዮጵያ ካብ 145 ሃገራት ብወተሃደራዊ ሓይሊ ኣብ መበል 47 ደረጃ ተሰሪዓ ትርከብ። ኣብ ግሎባል ፋየር ፓወር ኢንዴክስ 0.8525 ነጥቢ ተዋሂቡ ኣሎ። ዝለዓለ ነጥቢ 0.0000 ኮይኑ እታ ኣብ ዝለዓለ ደረጃ እትርከብ ኣሜሪካ ብ0.0741 ነጥቢ በሊፃ ትርከብ። ኢትዮጵያ ካብቲ ቅድሚ ሕጂ ኣብቲ ዝርዝር ዝነበራ ደረጃ ብምምሕያሽ ሓፈሻዊ ብዝሒ ነፈርቲ 104 ካብ 145 መበል 66 ከም ትሕዝ ኣኽኢሉ ኣሎ። ኢትዮጵያ ኣብ ነፍሲ ወከፍ ምድብ ምስ ካልኦት 145 ሃገራት ተወዳዲራ ደረጃ ተዋሂቡ ኣሎ። ብዝሒ ተዋጋእቲ ነፈርቲ 25 እዚ ማለት 24 ሚእታዊት፣ ድልውነት 15 እዚ ድማ ኣብ መበል 46 ደረጃ የቐምጣ። ነፈርትን ድሮናትን ሓዊሱ ንመጓዓዝያ ዘገልግላ ነፈርቲ 9 እዚ ማለት 8.7 ሚእታዊት፣ ድልውነት 5 እዚ ድማ ኣብ መበል 42 ደረጃ የቐምጣ። ኣሰልጠንቲ ተዋጋእቲ ነፈርቲ 34 እዚ ማለት 32.7 ሚእታዊት፣ ድልውነት 20 እዚ ድማ ኣብ መበል 48 ደረጃ የቐምጣ። ብዝሒ ሄሊኮፕተራት 33 ድልውነት 20 በዚ ድማ ኣብ መበል 67 ደረጃ ተሰሪዓ።
መጥቃዕቲ ዝፍጽማ ሄሊኮፕተራት 7 ድልውነት 4 እዚ ድማ ኣብ መበል 38 ደረጃ የስርዓ ኣጥቃዕቲ ዓይነት ፍሉይ ተልእኾ ዝፍጽማ ነፈርቲ ከምኡውን ነዳዲ ዘመላለሳ ነፈርቲ የብላን ይብል እቲ መረዳእታ ኤርትራ ብወተሃደራዊ ሓይሊ ካብ 145 ሃገራት ኣብ መበል 119 ደረጃ ተሰሪዓ ትርከብ ኣብ ፓወር ኢንዴክስ 2.684 ነጥቢ ዝረኸበት ኮይና ካብቲ ቅድሚ ሕጂ ዝነበራ ደረጃ ንእሽተይ ወሲኻ ትርከብ ሓፈሻዊ ብዝሕ ነፈርቲ 20 ድልውነት 7 እዚ ድማ ኣብ መበል 97 ደረጃ ይቐምጣ ተዋጋእቲ ነፈርቲ ሓንቲ እዚ ማለት 5 ሚእታዊት ድልውነት ባዶ እዚ ድማ ኣብ መበል 63 ደረጃ ይቐምጣ መጓዓዝያን ካልኦት ነፈርትን ድሮናትን ሓዊሱ 5 እዚ ማለት 25 ሚእታዊት ድልውነት 2 እዚ ድማ ኣብ መበል 46 ደረጃ ይቐምጣ ኣሰልጠንቲ ነፈርቲ ሓንቲ ድልውነት ባዶ እዚ ድማ ኣብ መበል 76 ደረጃ ይቐምጣ ሄሊኮፕተራት 13 እዚ ማለት 65 ሚእታዊት ድልውነት 5 እዚ ድማ ኣብ መበል 83 ደረጃ የስርዓ ኣጥቃዕቲ ሄሊኮፕተራት 6 እዚ ማለት 30 ሚእታዊት ድልውነት 2 በዚ ድማ ኣብ መበል 39 ደረጃ ትስራዕ ኣጥቃዕቲ ዓይነት ነፈርቲ ፍሉይ ተልእኾ ዝፍጽማ ነፈርቲ ከምኡውን ነዳዲ ዘመላለሳ ነፈርቲ የብላን ካልእ ክትቀስ ዝግብኦ ሓደ ኩናት ቅድሚ መወልዑ ተዳልዩ ዝጸንሕ ናይ ዲፕሎማሲ ጸብለልትነት እውን ኣሎ ኣብዚ እዋን ኤርትራ ንስዑድ ዓረብን ግብፅን ኣሰሊፋላ ኢትዮጵያ ንኢማራት ዓረብ ኣሜሪካ ብልክዕ ሙሉእ ብምሉእ ኣብ ጎኒ መን ደው ክትብል ከም ትኽእል ምግማት ጥራሕ እዩ ዝከኣል ከምቲ ኣብ መበል 9 ዓመት ምምስራት ሓይሊ ኣየር ኢትዮጵያ ዝረኣናዮ እንተኾይኑ ግን ናብ ኢትዮጵያ ዝዛዘወት ትመስል ኢሳያስ ነዚ ንምዕራይ ምስ ኣሜሪካ ጽምዶ ክገብር ከም ዝኾነ እዩ ዝገልጽ እቲ ንሱ ዝሓሰቦ ጽምዶ ግን ክሳብ ሕጂ ከምቲ ዝደለዮ ከም ዘይኮነሉ ባዕሉ ተዛሪቡሎ ካልእ ኤርትራ ማለት ስርዓት ግደፍ ኣብ ውሽጢ ኢትዮጵያ ኣብ ጎኑ ዘሰለፎም ሓይልታት ኣለው ንኣብነት ሕወሓትን ፋኖን እዚኣቶም ንኣብይ ሕማም ክርምቲ ክኾንዎ ዝኽእሉ ሓይልታት እዮም ሎሚ ቀነ ኢትዮጵያ ነቲ ናይ ባሕሪ ሕቶ ካብቲ ዝነበሮ ብምብራኽ ፈጺሙ ዘይቅየር ዓላማኣ ከም ዝኾነ ደጋጊማ ትሕብር ኣላ እዚ ናይ መበል 9 ዓመት ናይ ዝኽሪ ጽምብል እውን ብቐጥታ ኣብ ልዕሊ ኤርትራ ናይ ምፍርራሕ ስልቲ ዝሓዘ መልእኽቲ ነይርዎ ኣብ ብርታዕ ሓይሊ ኣየር ኣሜሪካ ሩስያ ቻይና ህንድን ደቡብ ኮርያን ካብ ቀዳማይ ክሳብ 5 ደረጃ ተሰሪዐን ኣለዋ ከምኡ ድማ ላይቤርያ ሱሪናም ሪፐብሊክ ማእከላይ ኣፍሪቃ ቤሊዝን ቡታንን ንታሕተዋይ 5 ደረጃታት ዝሓዛ ከም ዝኾና ተመልኪትሎ ኢትዮጵያ ኣብዚ እዋን ታሪኻውያን ጸላእተ ኢላ ንኽልተ ሃገራት ተቐሚጣላ ንሳተን ከዓ ግብፅን ኤርትራን እየን ግብፂ ብሓይሊ ኣየር ካብ ኢትዮጵያ ኣጸቢቑ ዝሓየለ ዓቕሚ ዝሃነጸት ሃገር እያ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ بذكريات كبر أب إنها ترى تقرب مدبيا كفوت لساني من يزعج وني عيسجد علي عبطحوت ملاخي كطاوخ قنا مسلي فتحي